ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሶኒ 27 መጋቢት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኤርትራውያን ነበርቲ ኡጋንዳ ኣብ ከተማ ካምፓላ ወለንታዊ ናይ ጽሬት ወፍሪ ኣካይዶም። ሶማል ኣብ 2026 ዝካየድ ምርጫ ብቐጥታ ብህዝቢ ምዃኑ ፕሬዚደንት ሓሰን ገሊጹ። ንኢጣልያ ክሰግራ ዝፈተና ክልተ ጀላቡ ጥሒለን ሓያሎ ስደተኛታት ሞይቶም። ንጉጅለታት ሰራዊት ሱዳን ናብ ሓድነት ንምምጻእ ዝርርብ ተጀሚሩ። ናታንያሁ ንሚኒስትሪ ምክልኻል ድሕሪ ምስጓጉ ሰፊሕ ተቓውሞ ከም ዝተለዓለን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኤርትራውያን ነበርቲ ኡጋንዳ ኣብ ከተማ ካምፓላ ወለንታዊ ናይ ጽሬት ወፈራ ኣካይዶም። ኣብ ኡጋንዳ ከባቢታት ከተማ ካምፓላ ዝነብሩ ኤርትራውያን ወለንታዊ ናይ ጽሬት ወፈራ ከም ዘካየዱ መርበብ ዜናት ሃገር ሓቢረን። እቲ ኣብ ካሳንጋ ኣብ ዝርከብ ሓያሎ ከባቢታት ብ25 መጋቢት ዝተኻየደ ወለንታዊ ናይ ጽሬት ወፈራ ብማሕበር ስነ ጥበብ ኤርትራውያን ነበርቲ ኡጋንዳ ዝተወደበ እዩ። ዕላማ እቲ ወለንታዊ ናይ ጽሬት ወፈራ ኤርትራውያን ነበርቲ ኡጋንዳ ምስ ህዝቢ እቲ ከባቢ ንምውሃድን ማሕበራዊ ኣበርክቶኦም ንምርግጋጽን ዘንቀደ ምዃኑ መርበብ ዜና PML ዴይሊ ሓቢሩ። ሓደ ካብ ወደብቲ ናይቲ ወፈራ ዝኾነ ኣቶ የማነ ሃይለ ነቲ መርበብ ኣብ ዝሃቦ ሓበሬታ፣ መብዛሕትና ኣብ ኡጋንዳ እንነብር ኤርትራውያን ሓተትቲ ዑቕባ ኮይንና ዝመጻና ስደተኛታት ኢና ድሕሪ ምባሉ፣ መንግስትን ህዝብን እቲ ሃገር ንዝገበረሎም ምቕሉል ኣቀባብላ ኣመስጊኑ። ንኡጋንዳ ከም ካልኣይቲ ሃገርና ኢና ንሪኣ ዝበለ ኣቶ የማነ፣ ነቲ ህዝቢ ዘለዎም ፍቕሪ ንምግላጽ ነዚ ወለንታዊ ናይ ጽሬት ወፈራ ከካይዱ ከም ዝተበገሱ ኣስሚሩሉ። እቲ ተበግሶ ኣብ መንጎ ማሕበረ ኮም ኤርትራውያንን ዜጋታት ኡጋንዳን ምሕዝነትን ምውሃድን ንምሕያል ከተባብዕ ከም ዝኽእል እውን ጠቒሱ። ሳሜሊ ጋኪስካሳ ዝተባህለ ሓደ ካብ ምምሕዳር ከባቢ ካሳንጋ ብወገኑ ኣብ ዝሃቦ ቃል፣ ኣብ መጀመርያ ኤርትራውያን ከም ወጻእተኛታት ይረኣዩ ብምንባሮም ብምምልካት፣ ኣብዚ እዋን እዚ ግን ኡጋንዳውያን ብዘይ ጸገም ምስኦም ሓቢሮም ክነብሩ ከም ዝኽእሉ ተማሂሮም እዮም ክብል ኣስሚሩሉ። ንሱ ብተወሳኺ ኣብቲ ዘመሓድሮ ከባቢ ዝነብሩ ኡጋንዳውያን ኤርትራውያን ዝተፈለየ ባህሊ ኣለዎም ብዝብል ብስግኣት ይጥምትዎም እኳ እንተነበሩ፣ ድሒሮም ግን ጥዑማት ህዝቢ ምዃኖም እዮም ፈሊጦም ኢሉ። ኣብ ልምዓት እቲ ከባቢ ብዙሕ ኣበርክቶ እዮም ድሕሪ ምባል ድማ፣ እቲ ዝወሰድናዮ ወለንታዊ ናይ ጽሬት ወፈራ ነቲ ዝጸንሖም ሰናይ ጠመተ ዘራጉድ ምዃኑ ደምዲሙ። ኣብ ኡጋንዳ ካብ ዓበይቲ ናይ ወፍሪ ትካላት ክሳብ ኣብ ንኣሽቱ ድኳናት፣ ኣብ ሸቐጥን ኣብ ንግድን ዝተዋፈሩ ኣሽሓት ኤርትራውያን ከም ዘለዉ ይፍለጥ እዩ። መብዛሕትኦም እቶም ኤርትራውያን ካብ ኤርትራ ድሕሪ ምውጽኦም ኣብ ኡጋንዳ ፖለቲካዊ ዑቕባ ሓቲቶም ዝነብሩ ዘለዉ እዮም። ሶማል ኣብ 2026 ዝካየድ ምርጫ ብቐጥታ ብህዝቢ ምዃኑ ፕሬዚደንት ሓሰን ገሊጹ። ኣብ ሶማል ኣብ ግንቦት 2026 ኣብ ዝካየድ ሃገራዊ ምርጫ ህዝቢ ብቐጥታ ከም ዝሳተፍ ፕሬዚደንት ሓሰን ሸኽ ማሕሙድ ምግላጹ ዘ ኢስት ኣፍሪካን ሓቢራ። ኣብዚ እዋን እዚ ወከልቲ ዞባታትን መራሕቲ ቀቢላታትን ዝመረጾም ኣባላት ፓርላማ ሕርያ መራሒ ሃገር ከም ዘካይዱ ዘመልከተ ሓሰን ሸኽ ማሕሙድ፣ ንመጻኢ ግና ንህዝቢ ነንዝድግፈን ፖለቲካውያን ሰልፍታት ብቐጥታ ብዝህብ ድምጺ ፕሬዚደንት ንምምራጽ ክኽልክል እዩ ክብል ተዛሪቡ። ሶማል ነዚ ዝሓለፈ ልዕሊ 50 ዓመታት ህዝቢ ብቐጥታ ዝሳተፎ ምርጫ ኣካይዳ ኣይትፈልጥን እያ። ወከልቲ ዞባታትን መራሕቲ ቀቢላታትን ብዝመርጾም ኣባላት ባይቶ ኣቢሉ ብዘይቀጥታዊ መስርሕ ዘካየድ ምርጫ ጠንቂ ብዙሕ ምስሓብ ይኸውን ኣሎ ዝበለት ፕሬዚደንት፣ ነዚ ንምውጋድ ቀጥታዊ ተሳትፎ ህዝቢ ኣብ ምርጫ ንምትእትታው ይሰርሓሉ ምህላው ኣረዲኡ። ንሱ ንኣባላት ባይቶ ኣብ ዝሃቦ መግለጺ፣ መድረኽ ሰልፍታት ፖለቲካዊ ሓሳብ ዝሽየጠሉ ዕዳጋ ክኸውን እዩ ክብል እውን ተዛሪቡ። ኣብ ሶማል ዝካየድ ዘይቀጥታዊ ምርጫ ብናይ ቀቢላታት ፖለቲካ ዝተዓብለለ ኮይኑ፣ እቲ ቅልስ መናብር ኣፈኛ ባይቶ ቀዳማይ ሚኒስተር ፕሬዚደንት ንምሓዝ እዩ። ፕሬዚደንት ሓሰን ሸኽ ማሕሙድ ካብ 2012 ክሳብ 2017 ፕሬዚደንት ሶማል ዝነበረ ኮይኑ፣ ኣብ ዝሓለፈ ዓመት ኣብ ዝተኻየደ ምርጫ ድማ ደጊሙ ንኻልኣይ እዋን ከም ዝተዓወተ ይፍለጥ። ኣልሸባብ ምድምሳስን ኣብ ሶማል ሓድሽ ፖለቲካዊ መድረኽ ምፍጣርን ነዚ ዝቕጽል 4 ዓመታት ዘመነ ስልጣኑ ሰሪዕዎ ካብ ዘሎ ቀዳምነት ዒላማታት እዩ። ንኢጣልያ ክሰግራ ዝፈተና ክልተ ጀላቡ ጥሒለን ሓያሎ ስደተኛታት ሞይቶም። ክልተ ጀላቡ ካብ ገማግም ባሕሪ ቱኒዝያ ነቒለን ንኢጣልያ ክሰግራ ኣብ ዝጓዓዛሉ ዝነበራ እዋን ኣብ ውሽጢ ሰዓታት ሓንቲ ድሕሪ ሓንቲ ብምጥሓለን ብውሕዱ 29 ስደተኛታት ከም ዝሞቱ ሰበ ስልጣን እታ ሃገር ገሊጾም። እቶም ካብ ሃገራት ትሕተ ሰሃራ ኣፍሪቃ ዝነቐሉ ምዃኖም ዝተነገረ ስደተኛታት ናብ ኢጣልያ ንምብጻሕ ማእከላይ ባሕሪ ክሰግሩ ዝፍትኑ ዝነበሩ እዮም። እዘን ክልተ ጀላቡ ኣብ ዝሓለፈ ሒደት መዓልታት ኣብ ገማግም ባሕሪ ቱኒዝያ ካብ ዝጠሓላ ጀላቡ ናይ መወዳእታ ኮይነን፣ ኣብ ዝሓለፈ ኣርባዕተ መዓልታት ካልኦት ሓሙሽተ ጀላቡ ከም ዝጠሓላ ይግለጽ። ቀንዲ ጠንቂ እዚ ኩነታት ቱኒዝያ ኣንጻር እቶም ሰነዳት ዘይብሎም ኣፍሪቃውያን ስደተኛታት ዘመተ ድሕሪ ምጅማራ እዩ። እዚ ከምዚ ኢሉ እንከሎ፣ ሰበ ስልጣን ኢጣልያ ከም ዝገለጽዎ፣ ኣብ ዝሓለፈ 24 ሰዓታት ኣብ ደሴት ላምፓዱሳ ክብረ ወሰን ብዝሓዘ መጠን 2500 ስደተኛታት ድሕሪ ምእታዎም ልዕሊ ዓቐን ተጸጊሞም ኣለዉ። ሕልፍቲ የማናዊት ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ፣ ኣብ ገማግም ባሕሪ ኤውሮጳ ዝረአ ዘሎ ሰፊሕ ማዕበል ስደተኛታት ነታ ኣህጉር ሓደጋ ምዃኑ ኣጠንቂቓ። ቱኒዝያ ኣብዚ እዋን እዚ ናብ ኤውሮጳ ክሰግሩ ናይ ዝደልዩ ስደተኛታት ማእከል ኮይና ከም ዘላ እዩ ዝፍለጥ። ኣሃዛት ሕቡራት ሃገራት ከም ዘመልክትዎ፣ ኣብዚ ዓመት ኣብ ገማግም ባሕሪ ኢጣልያ ዝበጽሑ ብውሕዱ 12,000 ስደተኛታት ካብ ቱኒዝያ ዝነቐሉ ክኾኑ እንከለዉ፣ እቲ ኣሃዝ ኣብ ተመሳሳሊ ግዜ ናይ ዝሓለፈ ዓመት 1300 ጥራይ ምንባሩ የመላኽት። እዚ ይኹን እምበር፣ ሓለዋ ገማግም ባሕሪ ቱኒዝያ ኣብ ዝሓለፈ ኣርባዕተ መዓልታት ናብ ኤውሮጳ ክሰግራ ዝፈተና ኣስታት 80 መራኽብ ከም ዝዓገቱን ምስጋር ስደተኛታት ደው ንምባል ኣድላይ ስጉምትታት ይወስዱ ከም ዘለውን ይገልጹ ምህላዎም ሮይተርስ ሓቢሩ። ብተወሳኺ፣ እቶም ሰበ ስልጣን ልዕሊ 3000 ስደተኛታት ኣብ ቀይዲ ከም ዘእተዉ እቲ ማዕከን ዜና ይገልጽ። ፕሬዚደንት ቱኒዝያ ካይስ ስዒድ ኣብ ዝሓለፈ ወርሒ ኣብ ዘስምዖ ንብዙሓት ዘሰንበደ ኣካታዓይ መደርኡ፣ ነቶም ኣብታ ሃገር ዝነብሩ ስደተኛታት ትሕተ ሰሃራ ኣፍሪቃ ጠንቂ ገበናትን ዲሞግራፊያዊ ስግኣትን ክብል እዩ ገሊጽዎም። እቲ ፕሬዚደንት ዝሃቦ ርእይቶ ብሕብረት ኣፍሪቃ ብትሪ ክውቀስ እንከሎ፣ ብጉጅለታት ተጣበቕቲ ሰብኣዊ መሰላት ድማ ዓሌታዊ ናይ ጽልኢ ዘረባ ተባሂሉ ተኾኒኑ እዩ። እዚ ዘረባ እዚ ንገለ ኣብ ቱኒዝያ ዝጸንሑ ስደተኛታት ትሕተ ሰሃራ ኣፍሪቃ ስግኣት ዝፈጠረሎም ኮይኑ፣ ኣብ ንገሊኦም ድማ ዓሌታዊ ወጥሪ እናወሰኸ ክኸይድ ከም ዝተዓዘቡ ይዛረቡ። ብሰንኪ እዚ ኣይቮሪ ኮስትን ጊኒን ዝኣመሰላ ገለ ሃገራት ካብቲ ኣብ ቱኒዝያ እናዓረገ ዝኸይድ ዘሎ ናይ ዘይምጽዋር ሃዋህው ብምስጋእ ዜጋታተን ናብ ሃገረን ክመልሳ ተገዲደን እየን። ቁጠባ ቱኒዝያ ተዳኺሙ ከም ዘሎን እቲ ምስ ዓለም ለኻዊ ትካል ገንዘብ IMF ዝካየድ ዝነበረ ዝርርብ ደው ምባሉ ድማ ዝያዳ ቅልውላው ፈጢሩ ከም ዘሎ እዩ ዝግለጽ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን እውን ቱኒዝያ ምስቲ ትካል ገንዘብ ስምምዕ ህጹጽ ዳግመ ሕውየት ክትበጽሕ ከም ዘድልያ ኣገንዚቡ ኣሎ። ንጉጅለታት ሰራዊት ሱዳን ናብ ሓድነት ንምምጻእ ዝርርብ ተጀሚሩ። ወታደራውን ሲቪላውን ፖለቲካውን መራሕቲ ሱዳን ነቲ ብመንግስቲ ዝድገፍ ሚሊሻ ሓይልታት ህጹጽ ሓገዝ ኣብ ትሕቲ ምቁጽጻር ሰራዊት እታ ሃገር ንምእታው ዝርርብ ጀሚሮም። እዚ ሓድነት እዚ ከምኡውን እቲ ሰራዊት ኣብ ትሕቲ ሲቪላዊ ስልጣን ከም ዝኸውን ምግባርን ቀንዲ ጠለባት ናይቶም ፕሬዚደንት ዑመር ኣልበሽር ኣብ 2019 ካብ ስልጣን ክዕሎ ዝሓገዙ ሲቪላውያን ጉጅለታት እዩ። እቲ ብሰንበት 26 መጋቢት ዝተኻየደ ዝርርብ ኣካል ናይቲ ነታ ሃገር ናብ ዲሞክራሲያዊ ምሕደራ ንምምላስ ኣብ ዝሓለፈ ታሕሳስ ዝተኸተመን ኣብ ውሽጢ ክልተ ሰሙን ብወግዒ ክትግበር ትጽቢት ዝግበረሉ ስምምዕ እዩ። እቲ ቅድሚ ክልተ ዓመት ብዕልዋ ስልጣን ዝሓዘ ኣዛዚ ሰራዊት እታ ሃገር ዓብዱልፈታሕ ኣልቡርሃን ኣብ ሱዳን ንዲክታተርያዊ ስርዓት ዝድግፉ ዕጡቓት ሓይልታት መዛዘሚ ክገብረሎም ከም ዝደሊ ሓቢሩ። እቲ ብጀነራል ሓምዳን መሓመድ ዲጋሎ ሒሜቲ ዝእዘዝ ሓይልታት ህጹጽ ሓገዝ ክሳብ 50,000 ዝኾኑ ኣባላት ከም ዘለዎ ይግመት። እቲ ሓይሊ ካብ ሰራዊት እታ ሃገር ዝበዝሐ ኣጋር ሰራዊትን ላንድ ክሩዘራትን መካይን ዝጥቀም ፎከስቲ ተንቀሳቓሲ ኣሃዱን ኣለዎ። ሒሜቲ ካብ 15 ክሳብ 20 ዝኸውን ማእከላት መሰልጠኒ ሰራዊት ከም ዘለዉ እኳ እንተተዛረበ፣ ኣበይ ከም ዝርከቡ ግና ኣይገለጸን። ንሱ ወሲኹ ብ67 መራሕቲ ቀቢላታትን 50 ኣዘዝቲ ሰራዊትን ነበርን ከም ዝሕገዝ ይግለጽ። ካብ ሚሊሻታት ጃንጀዊድ ዝበቖለ እቲ ሓይሊ ኣብ ፈለማ 2000 ኣብ ግጭት ዳርፉር ገበናት ምፍጻሙ ይኽሰስ። ኣብ 2019 እውን ድሕሪ ምዕላው ዑመር ኣልበሽር ኣብ ዝነበረ ተቓውሞ ብዙሓት ሰልፈኛታት ምቕታሉ ብተዓለቕቲ ሰብኣዊ መሰላት ይኽሰስ እዩ። ዳጋሎ ግን ዋላ እኳ ገለ ወታደራት ናብ ፍርዲ ክቐርብ እንተፍቀደ፣ ንመብዛሕትኡ ግን ክስታት ኣይተቐበሎን። መበቆሉ ካብ ካብቲ ፖለቲካ፣ ቢዝነስን ኲናትን ዝተጠናነገሉ ምዕራባዊ ሱዳን ዝኾነ ዳጋሎ ሸቃጣይ ኣግማል ዝነበረ ኮይኑ፣ ሎሚ ኣብ ፖለቲካ ሱዳን ዝለዓለ እጃም ኣለዎ። ዳጋሎ ኣብቲ ሎሚ ኣብ ሱዳን ስልጣን ሒዙ ዘሎ ወታደራዊ ጉጅለ ኣብ ወረቐት ብኻልኣይ ዝስራዕ ሰብ እዩ። ንሱ ዋላ እኳ ዝኾነ ወታደራዊ ስልጠና እንተዘይወሰደ፣ ኣብ ወታደራዊ ምዕሪት ክትጎስዮ ዘይትኽእል ጎብለል ኮይኑ ምህላዉ ተንተንቲ ፖለቲካ ሱዳን ይገልጹ። ናታንያሁ ንሚኒስትር ምክልኻል ድሕሪ ምስጓጉ ሰፊሕ ተቓውሞ ተላዒሉ። ቀዳማይ ሚኒስተር እስራኤል ቤንያሚን ነታንያሁ ንሚኒስትር ምክልኻሉ ድሕሪ ምስጓጉ ኣብ መላእ እስራኤል ብዓሰርታት ኣሽሓት ዝቑጸሩ ሰባት ንተቓውሞ ናብ ጎደናታት ወጺኦም። ሚኒስትር ምክልኻል ዮኣቭ ጋላንት ነቲ ስርዓት ፍትሒ ንምትዕራይ ዝቐረበ ኣካታዒ መደባት ብዝምልከት ተዛሪቡ ነይሩ እዩ። ኣብ ኢየሩሻሌም ፖሊስን ወታደራትን ኣብ ጥቓ ገዛ ናታንያሁ ዝተኣከቡ ሰልፈኛታት ንምብታን ናይ ማይ ተተኳሲ ተጠቂሞም። ኣሜሪካ ብዛዕባ እቲ ዝረአ ዘሎ ምዕባለታት ኣዝያ ከም ዝተሻቐለት ብምግላጽ ምስማዕ ክፍጠር ጸዊዓ። ነቲ ሓድሽ ሕጊ ዝቃወም ሰልፊ ንምክያድ ኣቐዲሙ መደብ ተታሒዙ ከም ዝነበረ እዩ ዝግለጽ። እቲ ምምሕያሽ ሕጊ መንግስቲ ኣብ ልዕሊ እታ ዳያኑ እትሸይም ኮሚቴ ምሉእ ቁጽጽር ንኽገብር ስልጣን ዝህብ ውጥናት ዘጠቓልል እዩ። ብተወሳኺ ኣብያተ ፍርዲ ንሓደ ኣብ ሓላፍነት ዘይብቑዕ ዝኾነ መራሒ ንምእላይ ከይክእላ ጸቕጢ ዘሕድር እንኮላ እዩ። እዚ ድማ ንረብሓ እቲ ብብልሽውና ቀጻሊ ፍርዲ ዝጽበዮ ዘሎን ኣብ ስልጣን ዝርከብን ቤንያሚን ናታንያሁ ተሓታቲ ዘይምግባር ዝተወጠነ ምዃኑ ብምግላጽ ብዙሓት ተቖጢዖም ኣለዉ። ናታንያሁ ግን እቲ ምምሕያሻት ሕጊ ኣብያተ ፍርዲ ስልጣነን ካብ ልክዕ ንላዕሊ ከይጥቀማ ንምግታእ ዝተዳለወ ምዃኑ ይምጉት። እቶም ሰልፈኛታት ኣብ ኣፍ ደገ ገዛ ናታንያሁ ድሕሪ ምቅዋሞም ባንዴራታት እስራኤል ሒዞም ድስትን ጣውላን እናሃረሙን ንሓይልታት ፖሊስ ብምፍንጣሕ ናብ ክኔሰት ወይ ከዓ ባይቶ እስራኤል በጺሖም። ሓንቲ ሰራሕተኛ መንግስቲ ኣብ ዝሃበቶ ርእይቶ፣ ናታንያሁ ከም ዲሞክራሲያዊት ሃገር ንዘለና ኩሉ መስመር ዝጠሓሰ ኮይኑ ተሰሚዑኒ ክብል ተዛሪባ። ነታ ዝተረፈትና ዝተጸንቀቐት ዲሞክራሲ ድማ ንከላኸል ኣለና። በዚ ኩነታት ክድቅስ ኣይክእልን። ነዚ ዕብዳን ደው ክሳብ ዘየበልናዮ ዋላ ሓንቲ ክሰርሕ ኣይክእልን እየ ክትብል ተዛሪባ። ኣብ ተል ኣቪቭ እውን ባንዴራታት ዝሓዙ ሰልፈኛታት ንሓደ ካብቶም ቀንዲ ጽርግያታት ንልዕሊ 2 ሰዓታት ዓጽዮም ድሕሪ ምጽንሖም ብኸቢድ ሓይሊ ፖሊስን ማይን ተበቲኖም። ሚኒስትር ምክልኻል እስራኤል ጋላንት ንሰሙናት ካብቲ በቲ ዝቐረበ ለውጢ ሕጊ ሕጉሳት ዘይነበሩ ኮይኑ ተቓውሞኡ የስምዕ ነይሩ እዩ። ኣብ መጀመርታ መጋቢት ኣብረርቲ ነፈርቲ ውግእ ሓይሊ ኣየር እስራኤል ኣብ ታዕሊም ብዘይምስታፍ ኣብ ልዕሊ መንግስቲ ተራእዩ ዘይፈልጥ ተቓውሞ ኣካይዶም። ጸኒሖም ድማ ኣብቲ ስልጠና ክሳተፉን ምስ ኣዘዝቶም ክዘራረቡን ተሰማሚዖም። ጋላንት ብቐዳም ኣንጻር እቲ ሕጊ ተዛሪቡ ዋላ እኳ እንተነበረ፣ ኣባላት ሓይልታት ምክልኻል እስራኤል ከም ዝተቖጥዑን ተስፋ ከም ዝቖረጹን ድማ ገሊጹ። ንሱ ብቴሌቪዥን ኣብ ዝተራእየሉ እዋን፣ ቀዳማይ ሚኒስተር ናታንያሁ ካብ ሃገር ወጻኢ ዝነበረ ኮይኑ፣ ድሕሪ ሕጂ ከም ሚኒስትር ምክልኻል ክኣምኖ ከም ዘይክእል ገሊጹ። እቲ ቀዳማይ ሚኒስተር ኣብ መወዳእታ ናይዚ ሰሙን እቲ ሓድሽ ሕጊ መንገዲ ባይቶ ክጸድቕ ድሌት ኣለዎ። እዞም ክልተ ፖለቲከኛታት ኣባል ሊኩድ ዝተባህለ ሰልፊ እዮም። ጋላንት ካብ ስልጣኑ ምስ ተባረረ፣ ኩነታት ጸጥታ እስራኤል ወትሩ ናይ ህይወት ተልእኾ እዩ ነይሩ፣ ወትሩ ድማ ክኸውን እዩ ክብል ብትዊተር መልእኽቱ ኣሕሊፉ። መራሒ ተቓውሞ ሰልፊ እስራኤል ያየር ላፒድ ኣብ ምእላይ እቲ ሚኒስትሪ ምክልኻል ተቓውሞኡ ኣስሚዑ ይርከብ። ናታንያሁ ንጋላንት ከባርሮ ይኽእል እየ፣ ኮይኑ ግን ንክውንነት ክስዕር ወይ ድማ ነቲ ንዕብዳን ናይቲ ጥምረት ንምምካት ዝስጉም ዘሎ ህዝቢ እስራኤል ከባርሮ ኣይክእልን እዩ እንኮላ ኢሉ ገሊጹ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።